ኣይሁዳዊ እስራኤላዊ ፍላስፋን ናይ ታሪክ ምሁርን ይባል ኖዋ ሃራሪ ኣብ ሓንቲ ካብተን መጽሓፍቱ ከምዚ ክብል ጽሒፉሎ ኣብ ርእሲ ወይ ኣብ ርድኢት ኣዶልፍ ሂትለር ወይ ስርዓት ናዚ ኣይሁዳውያን ከምቶም ቅድሚ 30,000 ዓመት ዝጸነቱ ኒያንደርታል እንብሎም ዓሌት ሰብ ብልሒ ዘይብሎምን ሕራትን እዮም ዝቑጸሩ ነይሮም። ብኸምኡ እዩ ኣዶልፍ ሂትለር ጸየቕቲ ዘርኢ ብምባል ተጽንቶም ዝተለዓለ። ሰላም ዝተፈተኹም ተኸታተልቲ ንሎሚ ኣብ ካልእ ንእስቲ መደብ እዛ ቻነል እውንነት እትበሃል መደብ ብዛዕባ መንነት ጋዜጠኛ ኣቡ ኣቅለህን ኣይሁዳውነትን ክንርኢ ኢና። ሰናይ ምክትታል። ሺሪንግ ኣቡ ኣቅለህ ካብ ክርስቲያን ኣዕራብ ዝኾኑ ስድራ ኣብ 3 ጥሪ 1971 ኣብ ቤተልሔም ኢየሩሳሌም ተወሊዳ ፍልስጤማዊት ኣሜሪካዊት ጋዜጠኛ ዝነበረት ኮይና ኣብ እስራኤል ዝሓዘቶ ናይ ፍልስጤም ግዝኣት ብምዃን እታ ዓረባዊት ማዕከን ዜና ዝኾነት አልጀዚራ ን25 ዓመታት ዘገልገለት ሰብ እያ ነይራ። እዛ ኣብ ዝሓለፈ መዓልታት ብሓይልታት እስራኤል ዝተቐንጸለት በዓልቲ ተሪር መትከል ኢሎም ዝጠቕስዋ ጋዜጠኛ ንድሕሪ 2 ዓመታት ኣብ መጥቃዕቲ ዝተኻየደሉ ቦታታት ፍልስጤም ነፍሳ ኣብ ሓደጋ እትያ ሪፖርት እናገበረት ናይ እስራኤል ፖለቲካ እናተንተነትን ንብዙሓት ፍልስጤማውያን ነቲ ዓውዳ ዝነበረ ጋዜጠኝነት ከፍቅርዎን ክጽንበርዎን ብዙሕ ኣበርኪታ። እሳ ኣብ ሕቡራት መንግስታት ኣሜሪካ ንዝተወሰነ ግዜያት ምስ እንዳዓለባኣ ኣብ ኒው ጀርሲ ብምቕማጣ ዜግነት ናይ ኣሜሪካ ዝነበራ ኮይና ካልኣይ ደረጃ ትምህርታ ኣብ ቤት ትምህርቲ ባይት ሃኒና ብምውሳድ ኣብ ሳይንስን ቴክኖሎጂን ዮርዳኖስ ዩኒቨርሲቲ ማትሪኩሌት ጌራ ከተጽንዕ መረት። ኮይኑ ግን ነዚ ዝመረጸቶ ዓውዲ ድሕሪ ዝተወሰነ ግዜ ገዲፋ ኣብ ያርሙክ ዩኒቨርሲቲ ጆይን ብምግባር ፕሪንት ጆርናሊዝም ባችለርስ ዲግሪ ክትሕዝ ከኣለት። እዚ ዓውዲ ናይተን ዜናታት ኣብ ወረቐት ኣሕቲመን ዝለቃ ከም ሜጋዚናትን ጋዜጣታትን ይኸውን ኣሎ ማለት እዩ። ድሕሪ እዚ ውፅኢታዊ ትምህርታ ድማ ናብ ዓዳ ናብ ፍልስጤም ተመልሰት። ኣቡ ኣቅለህ ኣብ መደበራት ሬድዮ ሞንት ካርሎን ድምፂ ፍልስጤምን ዝበሃላ መራኸቢ ብዙሃን ከም ጋዜጠኛ ክሰርሕ ድሕሪ ምጽናሕ ኣብ 1997 ምስ አልጀዚራ ብምስራሕ ሓንቲ ካብቶም ቀዳሞት ኮረስፖንደንት ናይዛ መትረፍ ብምዃን ኣብ ቻነላት ቋንቋ ዓረብ ብጣዕሚ ልጥትን ጸላዊትን ሪፖርተር ኮነት። ድሕሪ እቲ ሞራል ዘይብሉ ኣቀታትላኣ ከም ዘ ኒውዮርክ ታይምስን ኤንፒአርን ተባህላ መራኸቢ ብዙሃን a household name among Palestinians ማለት ፍልስጤማውያን ብቐሊሉ ብዘይድኻም ክትፈልጣ እትኽእል ሰብ እያ ነይራ ክብላ ገሊፀን ኣለዋ። ከምኡ'ውን ዘ ታይምስ ኦፍ እስራኤል ዝተባህለት ካልእ መራኸቢ ካብ ናይ ኣዕራብ ዓለም እታ ኣገዳሲ ሰብ ክትብል ኮላ ቢቢሲ ብወገና እታ ብተዓዘብታን መሳርሕታን ዝኸበረት ሰብ ክትብል ገሊጻታ። ሺሪንግ ኣቡ ኣቅለህ ክሳዕ ክንደይ ራሽናል ማለት ዘይናይ ስምዒታዊት ግን ናይ መጎት ምዃናን ሞያኣን ንህዝባን ከተገልግል ውሽጣ ከም ዝጸዋዓን ኣብዚ ዝመተትሉ ግዜ ንሜድያታት እስራኤል ብዝግባእ ንምርዳእ ቋንቋ ዕብራይስጥ ክትወስድ ጸኒሓ ኣብ ቀረባ ድማ ናይ ዲጂታል ሚድያ ዲፕሎማ ክትሕዝ በቂዓ እያ። ኣይሁዳውያን ኣቡ ኣቅለህ ምቕታሎም ብስራሕን ኣበርክቶኣን ስለ ዝሰጉ እዮም ትብል ማሕበረሰብ ዓለም ነቲ ክስተት ኩኖ ይስማዕ ኣሎ። ስነ ስርዓት ቀብራ ሎሚ ኣብ ኢየሩሳሌም ኣብ ታባ ጽዮን ወይ እምባ ጽዮን ወይ ማውንት ዛዮን ውዒሉ ኣሎ። ሓይልታት ጸጥታ እስራኤል ነቲ ህሞት ድሮናትን ሄሊኮፕተራትን ክከታትለው ውዒሎምን ኣብኡ ተረኺቦም ድማ ንቐበርቲ ከሳጎጉን ተራእዮም ኣለዉ። ኣይሁዳውያን ሕሱማትን ዓሌታውያንን ከም ዝኾኑ ኣብ ንዕዘብ ነዊሕ ኮይኑ ኣሎ። እዚ ድማ ድሕረ ባይታ ከይሃለዎ ኣይክተርፍን። ወል ኣብታ ሽንድለርስ ሊስት ዘርእስታ ናይ 9 ብስቲቨን ስፒልበርግ ዝተኣልየት ፊልም ንኣይሁዳውያን ዝገጠሞም ግፍዕታት ልዕሊ ማንም ፊልም ብዝግባእ ዝሰነደት ብልፅቲ ፊልም እያ። ኣብኡ ብዙሕ ኣብያትን ጓህን ትዕዘብ። ጓሂ ወይ ከይን ካብ ስድራኻ ሕብረተሰብካ ከባቢኻ ክትወርስ ብዙሕ ተኽእሎታት ከም ዘሎ እዩ ዝንገር። እዚ እኩብ ጓሂ ወይ ግሬቫንስ ማለት ብደረጃ ስምዒት ንዝተናውሐ ግዜ ኣብ ህይወት መጉዳእቲ ግፍዒ ተነጽሮ ገጥመካ ከሎ ዝምዕብል ጓሂ እዩ። ዝበዝሐ እዋን ኣብ ቁልዕነት ከጋጥም ዓብዪ ዕድል ኣሎ። እዚ ውህሉል ጓሂ ንነዊሕ መዋእላት
ኣብ ደቂ ሰባት ክሓድር ብምኽኣሉ ኣብ ዲኤንኤና ተጻሒፉ ክኸውን ከም ዝኽእል ይግመት ዋላ እኳ ሊቃውንቲ ተዘይረጋገፅዎ ይብል ካናዳዊ ሳይኮሎጂስት ኤኻርት ቶለ። ንሱ ይውስኽ ኣብ ከም በዓል ማእከላይ ምብራቕ እኩል ትሩፍ ሴንሲቲቪቲ እንተደኣ ኣለካ ልክዕ ካብ ነፋሪት ክትወርድ ከለኻ እዚ እኩብ ጓሂ ወይ ኮሌክቲቭ ፔይን ቦዲ ሽዑ ንሽዑ ክፀዓነካ ተስተብህል። እቲ ዝፈኮሰ እኩብ ወይ ውህሉል ጓሂ ዘለዎን ሃገራት ገለ ንምጥቃስ ስዊዘርላንድ፣ ካናዳን ኒውዚላንድን ክብል ኣቐሚጥወን ይርከብ። ኣይሁዳውያን ከ